تمرتي منفس قدوس من زبلينا معها ويتعال مسكن زعبا منفس قدوس أبو زحات مردع زرلو أفلالايانو أبي يسوس كريستوس كأ أفلالايانو أبي يوحنس وانجيل معرف حدا فوق حدا قال بمجمرتا نبره قال دما أب أملاح نبره يبلنا ስለዚህ ኢየሱስ ክርስቶስ ክንሪኦ ከለና ወዲ ሰብ ቃል ድንቅ መካር ሐያል እንዳተባለ በብዙ ሐስማት ተጸውዒዩ ዮሐንስ ግን ካብቲ ዝገለጸልና ሓደ ቃል ከም ዝኾነ መጀመሪያ ቃል ነበረ ኢሉ ካብ መጀመርታ ቃል ከም ዝነበረን ጎይታ ኢየሱስ ክርስቶስ ብቃል ገሊጹ አብራ ዮሐንስ ከዓ ቃል ኮይኑ ከዓ ኣብ መሕኩልቱ ቃል አምላኽ ዝብል ስም ሒዙ ከዓ ክመጽእ ከሎ ኢና ንርኢ ልክዕ መንፈስ ቅዱስ ከዓ ኣብ መጽሓፍ ቅዱስና ንፋስ ወይ ከዓ እስትንፋስ ብዝብል ተገሊጹ ኣሎ ስለዚ ገለገለ ሰባት እንታይ ይብሉ ብዛዕባ መንፈስ ቅዱስ ዘለዎም ምርዳእ ገለና ሰባት እንታይ እዮም ዝብሉ ሓይሊ እዩ በቃ ሓደ ሓይሊ እዩ ሓደ ከም ፓወር ይምበር ካልእ ነገር ኣይኮነን ስለዚ ምስ ንፋስ ምስ ሓይሊ ጥራሕ ተሓሒዞም ደው የብልዎ ኢየሱስ ክርስቶስ ቃል ጥራሕ እንድሕር ኢልና ክኸውን ኣይክእልን እዩ መንፈስ ቅዱስ ከዓ ንፋስ ጥራሕ ወይ ከዓ እስትንፋስ ጥራሕ እንድሕር ኢልና ከዓ ክንጋገ ኢና ስለዚ መን እዩ መንፈስ ቅዱስ ኢልና እንድሕር ዳሪና መጸናንዒ ዝብል ቃል ብግሪክ ድማ ጳራቅሊጦስ ሓጋዚ ረዳኢ ጠበቃ ዝምህር ዝመክር ዝዛረብ ዝሰምዕ ዝሕጎስ ዝጉሂ ከም ዝኾነ መጽሓፍ ቅዱስና ይገልጸልና ስለዚ ኣብዚ ክንርኢ ከለና እንታይ ኢና ንርኢ ዘለና ማለት እዩ ስምዒት ከም ዘለዎ ሕጂ ንፋስ ክጉሂ ኣይክእልን እዩ ንፋስ ክሕጎስ ኣይክእልን እዩ ንፋስ ናይ ሓጎስ ይኹን ናይ ስምዒት ነገር ክህልዎ ኣይክእልን እዩ መንፈስ ቅዱስ ግን بإيد كوانت زي تجبت كدهسس كوانت زي كأله نجر جن انتايو ندحريلنا سبقنا اللو مالك زوجي زحجوس زمرح زمهر ندحر ده أخوينو حاد سبقنا كم زلوا إنا النري جابهر أملاخنا زتمسجنا يقول سلازي انتاي زميل أبي يوحنس وانجيل معرف 10:4 كافق 10 جميركم ندحر ده أنبيبنا 10:6 اتفقرون انت خوينكم سي تزازاتي حلو أنا أبو خلم منو إيه نسود ما نزل عالم مساخم زنبر كلمة سنانعي كهبكم أيوب جيتا مسنانعي إلى تتقيس هذا براكليتوس ويكا أتي منفس قدوس مخانو يا ترينا منفس قدوس انتايز قبريو ندحريلنا مسنانعي خخوننا أبزع عالم ويتا يسوس كريستوس نهواريات قديفوهم كغير كله انتاي الوم أبتي تغسي كنرق خلنا أبي يوحنس وانجيل معرف 10:6 فقط 10:3 إتا أنا كاب أبو زسدلكم مسأنانعي كاب أبو زمت منفس حق مسمت أجنا نسخ مسكر الله يقول دحار أنت تفكرون استزازاتي حلو أنا نبو خلهم منو إيه نسود ما مساحاتكم زنبر كلمة مسأنانعي كسدلكم يبلنا جابير أملاخ زتمسجنا يكون إنت منفس حق مسمت أجنا نسو زسمع زبلة إيو ززارب إمبر كابرسو أي زاربن إيو أمه نسو نتزمت كفلت أكم ناب كل حقون أنت خبركم إيو كمرحكم يجي مراحن دحر كوينو زجوهن دحر كوينو زحجوس دحر كوينو سمعيت دحر ده الله وكوينو كم حدا حيل راح غيرك منفس قدوس كتوسدو أي تخليني خا لذي منفس قدوس سبنا الله نزيو أب ولد منفس قدوس حدا أملاخ نبل ስለዚህ ጴጥሮስ ይሉ ኣብ ግብረ ሐዋርያት ምዕራፍ 5 ተዝክርዎ እንድሕር ኮይኖም ሃናንያን ሰጲራን እቲ ክህብዎ ዝግብኦም ኩለንተነኦም ክህቡ ዝግብኦም ወይ ከዓ ክህብዎ ዝግብኦም ነገር ምሰትረፉ እንታይ ኢልዎም ጴጥሮስ ንስኻትኩም ንኣምላኽ ካብቲ ዘለኹሞ ንኣምላኽ ክትሓቡሲ መን መኸረኩም ምስ በሎም ኣብ መወዳእታ እንታይ ኢሉ ተዛሪቡ ንስኻትኩም ንመንፈስ ቅዱስ ክትሕሱ እዩ أملاخ يلو ندعنا منفس قدوس. لذي منفس قدوس أملاخ كم زخانة مس أب مس ولد منفس قدوس إلنا أملاخ النت كم زلوا. سلسة نجاراتنا كنفلت زلنا. سلسة نجارات نفلت. أملاخ نفلت.
سب نفلت ملأخ نفلت حجي قال أملاخ أبزم ثلاثة نجاريو زخيل ملأخ تندحر وسيدكم ما أب كل تيم زمك قالوا زودوا ملأخ تلو عندنا خا حيوان ناي برهان ملأخ ويكا ناي علمات ملأخ تباهلهم كا أب كل تيم قالوا سلازي إزم ثلاثة نجار كنتاتهم دحرات نيعنا سب أب سب نقمته ملأخ أم ملأخ نقمته أملاخ أب أملاخ نقمته أملاخ زبلو أنت أيون دحريلنا أملاخ زبلو فتاري أكل بوتا زركب كل زغل كل زفلت اندحر دا أخوينو ملكوتا وسلطان يبال سلازي أب ولد منفس قدوس أب كل بوتا يركب منفس قدوس كل بوتا له كل يغل كل يفلت سلازي إذا ملكوتاوي نجار زلوا أملاخ يبال نزل نجار زلوا أب ولد منفس قدوس يو ملأخ كوب يبلون سب كوب يبلون زي أم كلهم وسنات سلازي سب أب سبناتو إنا نقمته أملخو خوسد زقبوها منيو اندحريلنا حدني نسخة أملاخ راحيو انتا كوسد زقبو أملخو كوسد زقبو جابير أملاخنا يمسكن أصلي بدحرو انتا إنا نرئي أوكي جابير أملاخنا يمسكن انتا يزبل أبزا فترة معراف حادي فقد خلته دما مدري دما برخان ترايان نبرت سلمات كا أبلعلي معمق نبره منفس أملاخ دما أبلعلي مايات انتا يقبر نيرو يزمبي نبره حجريو منفس أملاخ أبي نيرو اندحريلنا أبلعلي مايات يزمبي نيرو أبلعلي مايات كزم بخلو تعمرات جي سمايات كفتر كلسي أملاخ بقالو فتيرو مش حجي منفس أملاك أبت فترة انتاين قبر لنا مالتي نريئو قالنا حجي منفس قدوس أبزلوا كل ذي انتهى اللون نحريلكم تأمراتها نماريام بزي سب أي كتولد تأمرات ريكونن تأمرات سلازخونه إذا خما يجيرو يخون مسفلتو نتملأخ انتهى لوا منفس أملاك كمتسيو نسخة كتلك سلاز منفس أملاك أبزلوا انتهى اللون نحريلنا هيز ميراكل تأمرات الله كل جزء أبت منفس أملاك زلوا تأمرات الله እግዚአብሔር አምላክና ዝተመስገነ ይሁን أب مزمور 33 فقد 6 سمايات بقال እግዚአብሔር بزلو سراويتهم بستنفاس عفو تجبر رأيكم حجي انت يبلنا الله اتي استنفاس زبل أب زنرخبو لنا مالت سمايات كل ذي حجي سمايات بمنتهي تفطرون بال بقال أيكون عندي سماي بقال تفطروا داوود كأنت يزبل النازل أبزي سمايات بقال እግዚአብሔር بزلو سراويتهم كأ بستنفاس عفو انت يكونوا تجبروا حجي تا استنفاس تبل نجر يا إتا ناي منفس قدوس مجلسيت زخانات مالت ثلاثة استنفاس عفو تجبروا دحر أب إيوب نتصحفوا زلهم أب إيوب معراف 33 فقد 4 خاء انتايبل إيوب كأ انتايلو 33 فقد 4 منفس أملاخيو زفت أرني استنفاس اتخلو زخل إيو هيوت ذهبا رأيهم حجي منفس أملاخ إيو زفت أرني استنفاس اتخلو زخل إيو انتايز قبرني هيوت ذهبا حجي بمنتاي تفتقركو يبلالو من يفتقروني بلالو إيو منفس فتقروني حجي أبتي ملكوتاو السلطان أبتي ناي أملاخ السلطان أبتي ناي أب ناي ولد سلطان من نرخبو اندحريلنا منفس قدوس نرخبو أب فترة عالم منفس قدوس نرخبو أب فترة سب منفس قدوس نرخبو سلازي نمنتاي اندحريلنا منفس قدوس من يخن بالكلنا أملاخ سلازخونه أملاخ سلازخونه سلازي نسب كأنتا غيرو እግዚአብሔር አምላክ ከአን نسب ካብ حمد ምድር ገበሮ አብ አፈንጩ ድማ እንታይ ገበረሉ استنفاس ይወት ኦፍ በለሉ حجي إيوب زي عايز تقصازله رأيو أما اتساب كأ هياو نفسي كونه سلازي كم من تاي تفت إيري بلا الله خبطة استنفاس حجي استنفاس أملاخ إيز بلدن لو من نريئو حدا منفس قدوس مسرع أنا مني مسبلنا كالا أي نريئو نتايو منفس قدوس نمنتاي ماتيو نمنتاي وريدو زبل كنرينا سالساي كأ مصحف قدوسين عندنا كأ منفس قدوسن زبل أب سلسته استمقله
ኢና ንርኢ ስለዚህ ሕጂ ርኢናያ ዘለና መንፈስ ቅዱስ መንዩ ዝብል መንፈስ ቅዱስ ፐርሰን ህላውነት ህላዌ ዘለዎ ስለዚህ ዝሰምዕ ዝዛረብ ስምዒት ዘለዎ ዝሕጎስ ዝውሂ ስለዚህ ፈጣሪ ከም ዝኾነ ኣብ ፍጥረት ዓለም ከም ዝነበረ ኣብ ናይ ማርያም ተኣምራት ከም ዝነበረ ኢና ርኢና ስለዚህ ንዓና እውን ክፈጥረና ከሎ ብመንፈስ ኣምላኽ ኢና ተፈጢርና ካልኣይ ንምንታይ መንፈስ ቅዱስ ወሪድ መፅኡ ቀዳማይ እንታይ ክህበና ሓይሊ ክህበና መንፈስ ቅዱስ ተላኢኹ ሕጂ እንታይ ክህበና እዩ መንፈስ ቅዱስ ተላኢኹ ንሓይሊ እዩ ተላኢኹ ስለዚህ ንምንታይ እዩ ሓይሊ ዘድልየና እንድሕሪልና ወዲ ሰብ ድኹም ስለዝኾነ ስለዚህ ኣብዚ ምድሪ እዚ ክንነብር ከለና ኣብዚ ኩነታት ክንነብር ከለና ብዘይ ሓይሊ መንፈስ ቅዱስ ክንነብር ኣሸጋሪ ስለዝኾነ ስለዚህ ንመንፈስ ቅዱስ ክህበና ሓይሊ ክኾነና እዩ መፅኡ ስለዚህ ኣብቲ ስእሊ ትርእይዎ ዘለኹም ናይ ንፋስ ምልክት እዩ ዝረአ ስለዚህ መንፈስ ቅዱስ ሓደ ካብቲ ዝረኣየሉ ንፋስ ስለዝኾነ እዩ እምበኣር ኣብ ሉቃስ 24:49 እንታይ ኢልዎም እንሆ ኣነ ተስፋ ኣቦይ ክሰደልኩም እየ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ እዩ ዝብል ሓይሊ ክሳዕ እትለብሱ እንታይ ኮይትኾኑ ካብ ኣብ የሩሳሌም ጽንሑ በሎ ሕጂ እንታይ እዩ ዝብሎም ዘሎ ሓይሊ ስጋዕ ትቕበሉ ኣብ የሩሳሌም ጽንሑ ብዘይ ሓይሊ ኣይትውፁ ነገር ግን እንታይ ኢልዎም ኣብ ዮሐንስ ኣብ ግብረ ሐዋርያት ምዕራፍ 1:8 ግን ብድሕሪኡ ግን መንፈስ ቅዱስ ናባኻትኩም ዝወርድ ግና ይብሎም ኣሎ እንታይ ክትቅበሉ ኢኹም ሓይሊ ክትቅበሉ ኢኹም ሽዑ ሓይሊ ምስ ተቐበልኩም መንፈስ ቅዱስ ናባኻትኩም ዝወርድ ግና ሓይሊ ክትቅበሉ ኢኹም ምስ ተቐበልኩም ከ ኣብ የሩሳሌም ኣብ ይሁዳ ወሰን ምድሪ ስለዚህ እንታይ ኢና ንርኢ ዘለና ኣብዚ እንድሕር ኢልኩም ምኻድ እንታይ ትርኢ ኣለኹም ምኻድ ሕጂ ብዙሕ ግዜ ንምንታይ መንፈስ ቅዱስ ዝመፅእ ብዙሕ ረብሓታት ኣለዎ ቀፅልለይ ብዙሕ ረብሓታት ኣለዎ ካብቲ ዘለዎ ኣብ ምስክርነት ኣብ ኣሳልጦ ኣገልግሎት ኣብ ጸጋ ምዕባይ ኣብ ልዕሊ ኣጋንንቲ ምውፃእ ማቴዎስ 12:28 እንታይ ዝብለና ኣነ ነጋንንቲ ብምንታይ ብመንፈስ ኣምላኽ ዘውፅኦም ካብ ኮንኩ ብምንታይ የውፅኦም ኣለኹ ሕጂ እዚ ዘይፈላለ ነገር እዩ ኣጋንንቲ ብስም የሱስ ነውፅእ ጎይታ የሱስ ክርስቶስ ከዓ እንታይ ይብል ኣሎ ኣጋንንቲ ከውፅእ ከለኹ ከዓ ብምንታይ የውፅእ ኣለኹ ኢሉ ብመንፈስ ኣምላኽ የውፅእ ኣለኹ ስለዚ ምልኣት መንፈስ ቅዱስ ክትህልወካ ከሎ እንታይ ተውፅእ ማለት እዩ ኣጋንንቲ ተውፅእ ስለዚ እቲ ሓይሊ ኣብ ምውፃእ ኣጋንንቲ ናይ ባዕሉ ግደ ኣለዎ ድሓር ብቓልን ብጸሎትን ብቓል ኣምላኽን ጸሎትን ከዓ እንታይ ክንከውን ክንፈስስ ሕጂ ብመንፈስ ቅዱስ ዝተመልአ ሰብ ጸልይ ይበልዎ እንታይ የብሉን ደሞ በልጅ የብሉን ቃል ኣምላኽ ስቕ ኢሉ ክፈስስ እንድሕር ኮይኑ ኣብ መንፈስ ቅዱስ ምልኣት ኮይንና እንዛረቦን ካብ መንፈስ ቅዱስ ምልኣት ከይኮንና እንዛረቦን ይፈላለዩ بمنفس قدوس ملأت كتكون كلها حيلة عتيقة أخذ تفل شعو إتي قال أملاخسي كمرحكو يمسبلت كذكركم يخا أبت مدرخ أو مسبلكاسي منفس أملاخ تاي قبرك يذكرك شعو زي زرسع كايوت أو سخي ترفسي أب وش هذا يمس يفسس حجين منفس قدوس فلو كتقبر لك أتردو لك منفس قدوس كتردو أنهركونك شعو فسس يبل اندحر تغاغينا وا لومز سباخو نبل وي منفس قدوس يذكرنا منفس قدوس انتا غيرنا له افسيس والله ስለዚህ መንፈስ ቅዱስ ሴንስ ክንገብረለና ክንፈልጦ ክንግልአለና መንፈስ ቅዱስ ዝመርሐና እዩ ምስኡ ዘለና ዕርክነት ምስኡ ዘለና ኮንታክት ምስኡ ዘለና ሕብረት ብትክክል እንድሕር ዘይተረዲኡና ሴንሲቲቭ ረግቢ ትፈልጡ አኹም ረግቢ ክትሕዛ ከለኻሲ ኩሉ ግዜ እንታ አኻ ትገብራ ማለት እዩ ተጠንቂቃ جرجابيت اللواني دحر رجبيت انت عايز جبر اندحر ابي كابيد كابل عاي رجبيت اللي عمتي نابزه تدبي تبل جن انت هتكون تخيلها اندحر اسم بيدك اندحر قال خوينا بر يا تبل لازم منفس قدوس اغباينا خركب كله نعو زطعم تحتنا ناتو زخونه نجر علوو نمنفس قدوس زطعم كنكونلو صبغي بقلنا هنطعم كلنا ولا هنصل كلنا ولا هنبل كلنا مس هولي سبريت زلنا كونتاكت ندحر صبغ كوينو شعويو صلوتنا اب اغلغلوت عوتنا اب نابرانا زلو هيوت صبغ زخون اغاننتون
خنرق خلنا نقجلي يصليلو ينبلنينا مخنياتهم منفس قدوس بمنتاي يزوصوم يبلنا الله ناغانتي بمنفس املاح يوصو منفس املاح مسخان دحر كوينو ناغانتي تحت غبرها كتوصيها ስለዚህ ከተወጽ ስለዚህ ሆንካ መልአክ መንፈስ ቅዱስ ይዘድልየካ ምስ መንፈስ ቅዱስ ምርኻብ ይዘድልየካ እምበርና ሓደ ዝተዋሃበ ነትን ዘይተዋሃበ ይኮነ እቲ ዝዓበየ ነገር ምስ መንፈስ ቅዱስ ኮንታክትን ርክብን መሃል ብህላው ጋር ንምንታይ አጋንንት ነውጽ ንምንታይ መንፈስ ቅዱስ ዝመጽእ እቲ ዝዓበየ ነጥቢ ንወንጌል ዓላማ ሕጂ እንድሕር ዳሪናዮ እንታይ ዝግበር ምስ ተቀበልኩም ሲ እንታይ ክትኮኑ ኢኹም ኢልዎም ከድኩም መሰኻኽረይ ክትኮኑ ኢኹም ከድኩም እቲ ወንጌል ክትነግሩ ሕጂ ኣብ ሐዋርያት ዝወረደ መንፈስ ቅዱስ ቀጥታ እንታይ ይገሩ ፋሒሎም ወንጌል የምሰብይኹም ኢየሱስ ከዓ እቲ ተልእኾ ነጊሩና እዩ መንፈስ ቅዱስ ናባኻትኩም ክወርድ ምስ ወረደ ግን እቲ ቀንዲ ዓላምኡ እንታይ ክገብር እዩ ክትከዱ ኢኹም ከድኩም ሲ እንታይ ክትነግሩለ ኢኹም ወንጌል ክትነግሩለ ኢኹም መሰኻኽረይ ክትኮኑ ምክንያቱም ሽዑ መንፈስ ቅዱስ ምስ ተመላእካ ሓይል ኣለካ ሓይል ስለዘለካ ኣብ ልዕሊ ጸልማት ኣብ ልዕሊ ኣጋንንቲ ሓይል ስለዘለካ እቲ ከኣምን ዘይከኣለ ጸልማት እኳ ልቡ ክርታዕ ስለዝኽእል መንፈስ ቅዱስ ስለዝረትዖ ሓይል ተመሊእካ ክትወፅእ ኢኻ ዘለካ ስለዚ ንምንታይ ኢና ብዙሕ ግዜ ንጽሊ ምስ ጸለና እንታይ ንምላእ መንፈስ ቅዱስ ድሓር ኣብ ኣንሶላ ኣቲና ፍኒሕኒሕ ክንብለሉ ድዩ ወይ ከዓ ከምዞም ራምቦ ዝኾኑ ማለት ሓደ ሰባት እንታይ ይገብሩ ብዙሕ ስፖርት ይሰርሑ እሞ ኩሉ ነብሶም እንታይ ይኸውን ይነፋፋሕ ድሓር ዋላ ሓንቲ እቲ ፓወር ኣብ ምንታይ እዩ ዝውዕል እዩ እቲ ሓይሊ ኣብ ምንታይ እዩ ዝውዕል እዩ እቲ ሓይሊ ኣብ ምንታይ ክውዕል ኣለዎ ኣብ ወንጌል ስለዚ ጎይታ ኢየሱስ ክርስቶስ ኣጋንንቲ ምውፃእ እውን ምስ ምንታይ እዩ ዘተሓሕዞ ምስ ወንጌል እዩ ዘተሓሕዞ ኪዱ ናብ ኩሉ ዓለም ኪዱ ንፍጥረት ኩሉ ድማ ወንጌል ስበኹሉ ዝኣመነ ዝተጠምቀ ክድሕን እዩ እቶም ዝኣመኑ ድማ ዝስዕብ ተኣምራት ሽዑ ብስመይ እንታይ ከውፅኦም ኢሉ ስለዚ እዚ ኩሉ ምስ ምንታይ ዝተሓሕጂ ናይ ጎይታ ቀንዲ ሓሳብ መንፈስ ቅዱስ ንምላእ እቲ ዋና ሓሳብ ዝመጽእ ሓይሊ ክንረክብ እዩ ሓይሊ ረኺብና ከዓ ንምንታይ ክንጥቀመሉ እቲ ሓይሊ ንወንጌል ክንጥቀመሉ እዩ ቀጽሊ እቲ ካልኣይ ንሓሳዊት መታለሊት ዓለም ክረትዓ እዩ ተረዲኹኒ ንምንታይ ኣትብል ዘላ እታ ዓለም ሓሳዊት እያ ዓለም ሓሳዊት እያ ስለዚ እንታይ ኣትብል ዘላ ዓለም ንሱ ምስ መፀ ከዓ ንዓለም ብዛዕባ ሓጢኣትን ረኢኹም ብዛዕባ መንፈስ ቅዱስ ዝዛረብ ዘሎ መን እዩ ንሱ እንታይ ምስ ኮነ ምስ መፀ ሕጂ መንፈስ ቅዱስ ምስ መፀ እንታይ ዝገብር እንድሕር ኢልና ምስ መፀ ከዓ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ ድሓር እንታይ ኣትበለ ብዛዕባ ሓጢኣት ብኣይ ስለ ዘይኣመኑ ብዛዕባ ጽድቂ ከዓ ናብ ኣቦይ ይኸይድ ኣለኹ እሞ ደጊማ ኣይክትርእዩንን ብዛዕባ ፍርዲ ከዓ ገዛእ ዝዓለም እዚኣ ስለ እተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ ግና ኸ ሕጂ ክትጸርዎ ኣይትኽእሉን ኢኹም ኢሉ ሕጂ ዓለም እንታይ ኣትገብር ዘላ ላይፍ ከምኡ እዩ ንሰባት ድሕራትኩም ወላ ሓንቲ ሓድሽ ነገር የለን ዓለም እዚኣ እያ በዛ ዓለም እዚኣ ክንነብር ኢና ክንቅጽል ኢና እዚ ትብሎ ዘለኻ ናይ መንግስተ ሰማይ ናይ ኢየሱስ ክርስቶስ ምድሓን ገለ ትብሎ ዘለኻ እንታይ ኣይገብረናን እዩ ኣይርዶ ምክንያቱም ሰይጣን እንታይ ገይርዋ ኣሎ ንዓለም ዕሽይዋ ዓለም ኣብ ምንታይ እያ ዘላ ኣብ ሰይጣን ዕሽነት እያ ዘላ ኣብ ናይ ዓለም ዕሽነት ስለ ዝመፀት ስለ ዘላ ኣብ ዕሽነት ስለ ዘላ ብመንፈስ ቅዱስ ግን ናብኦም ምስ መፀ ብኣኻ ገይሩ ናብ ዓለም ምስ መፀ ግን ንዓለም እንታይ ይገብራ ይረትዓ ኣሜን ርትዒ ይመፅእ ሓደ ሰባት ርትዒ ክርትዑ ከለዉ ንብዓት እንዳነብዑ ንጎይታ ኢየሱስ ክርስቶስ ከም ግሊ መድሓኒኦም ገይሮም ይቕበልዎ ርትዒ ከምኡ እዩ መንፈስ ቅዱስ ክህሉ ከለዎ እቲ ሓደ ብቲ ኮይሉ ይበኪ እቲ ሓደ ንስሓ ኣቱ እቲ ሓደ ጎይታ ህይወተይ ይህበካ ኣለኹ ይብል ኣብ ህላውነት ኣምላኽ ኣብ መንፈስ ቅዱስ ዝግበር ሚራክል ብዙሕ እዩ ንምንታይ ናይ ሰብ ልቢ ብርቱዕ ሓያል እዩ ሓደ ክረትዖ ይክእልን እዩ መንፈስ ቅዱስ ግን ይረትዖ ሃሌሉያ ናይ ብዙሓት ነገስታት ሓያላት ዝበሃሉ መን ኣሎ ኸማና ዝብሉ ልቦም እንታይ ይኸውን ይርታዕ ደረፍቲ ኣብ ዓለም ግኑን ዝኾኑ ሽሞም በቃ በናይ ዓለም ሲስተም ዝተታሕዙ ከምቲ ንዓና ዝረትዖም መን ይዝረትዖ መንፈስ ቅዱስ ይረትዖ
መንፈስ ቅዱስ በአር ዝመጽአ ንዓለም ክረትዓይ ንምንታይ ነታ መታለሊት ዓለም ክረትዓ ንሰብ ዓጽያ ናብ ሲኦል ክትወስዶ ስቂላ እንዳዓሸወት እዚኡ ትላይፍ እዚኡ ህይወት ሓድሽ ነገር የለን ኢየሱስ ክርስቶስ ዝሰዓሮ ናይ መስቀል ትርጉም ምንም ነገር ከም ዘይኮነ ኣብ ምድሪ ከም ዝኾነት ነገር ብሙሉእ ትሕስወላ ኖ ሓሶትዩ ኢላ መንፈስ ቅዱስ ናብ ልቦ ምስ መጽአ ካብ ድቃሶም ከም ዝተበራበሩ ተሲኦም ዋይ ኣነ ኣበ እኔሬ እንዳበሉ ከዓ ንስሓ ይኣቱ እንዳነብዑ ስለዚ መን ስለዝረትዖም መንፈስ ቅዱስ ስለዝረትዖም ስለዝረትዓይ ኣጽሊ ጎይታ ይባረኽ ሳልሳይ ንሰባት ሓቂ ከፍልጦምን ናብ ሓቂ ክመርሖምን እግዚአብሔር አምላክ ይባረኽ ንሓቂ ክንፈልጣ ንኽእል ብምንታይ እንድሕሪልኩምኒ ብመንፈስ ቅዱስ እዩ እንታይ ስለዝብለና ናይ መንፈስ ቅዱስ ሓሳብ ጎይታ ኢየሱስ ክርስቶስ ባዕሉ ዝተዛረቦ እቲ መንፈስ ሓቂ ምስ መጽአ ክሰደልኩም ኢሉሎ ሕጂት መንፈስ ሓቂ ንመንፈስ ቅዱስ እዩ ዝዛረብ ዘሎ መንፈስ ሓቂ ምስ መጽአ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂውን ክመርሓኩም እዩ እግዚአብሔር አምላክ ይባረኽ ስለዚ ናብ ሓቂ ዝመርሓካ ዘፍልጠካ ብርሃን እንደሃበ ናብ ተሓቂ ፍልጠት ዘእትወና መን እዩ እንድሕሪልና መንፈስ ቅዱስ እዩ ዳዊት መዝሙር 143 10 ዳዊት ከዓ ንስኻ ኣምላኸ ኢኻ እሞ ምግባር ፍቃድካ እንታይ ግበረኒ መሃረኒ ምስ በለ ኣብዚኣ ዘላ ጥቕሱ ከዓ ደስ ትብለኒ ሰናይ መንፈስካ ብቕኑዕ መንገዲ ይምርሓኒ ሃሌሉያ ስለዚ እንታይ ይብላ ኣሎ ሰናይ መንፈስካስ ብምንታይ ይምርሓኒ ብቕኑዕ መንገዲ ይምርሓኒ ሓደ ግዜ ቅኑዕ ዘይኮነ መንገዲ ባላ ኮይኑ ክልተ መንታ መንገዲ ባላ መንገዲ ኣብ ቅድመኹም ጠጠው ይብል መጽሓፍ ቅዱስ እንተንበብኩም ብዙሕ ብዛዕባኡ ርድኢት የብልኩምን ክገድፎ ዶ ክገብሮ ዶ እዝና ኣምላኽ የኽብሮ ዶ ኣየኽብሮን ዶ ኢልና ክንውስኖ ዘይንኽእል ነገር ግን ምንታይ ይገብር እንድሕር ኢልና መንፈስ ቅዱስ ግን ይረትዓና በቃ ይመርሓና ናብቲ ሓቂ የእትወና ንበል እንዳ ቲያትር ተራኹ ታለዎ ሕማቕ ንኣብነት እዩ ቲያትር ከኣቱ እየ ቲያትር እንተኣተኹ እንታይ ኣለዎ ሕማቕ እንተ ገበርክዎ መጽሓፍ ቅዱስ ተምፂልኩም ቲያትር እተው ይብለኩም ድዩ ኣይብለኩም ኣብ መጽሓፍ ቅዱስ መልሲ ክትረኽቡ ትኽእሉ ኣይትኽእልን ኢኹም ስለዚ መንፈስ ቅዱስ ግን እንታይ ይገብር ንዓኻ ዘየድልየካ ኣብኡ ኸይድካ ትጉዳእ ንህይወትካ ጽቡቕ እንድሕር ዘይኮነ እንታይ ይህበካ ኖ እንታይ ኣይትኽእል እወ ግደፍ ይብለካ ይመርሓካ ኖ ኣይትኺደ ጋርካ ናብኡ ኣይተብል ይብለካ ንምንታይ እንድሕር ኢልካ ኣምላኽ መንፈስ ቅዱስ ኩሉ ስለ ዝፈልጥ ኣብኡ ምስ ከድካ እንታይ የጋጥመካ እንታይ ትኸውን ይፈልጥ እዩ ዓቕምና ይፈልጦ ድኻምና ይፈልጦ ብርትዕና ይፈልጦ ስለዚ መንፈስ ቅዱስ ይመርሓና እግዚአብሔር አምላክ ይመስገን ስለዚ ነዚ ምርሒት መንፈስ ቅዱስ ኮዘድሊ ኖ ብለካ ንሓደ ኦኬ ኣው ኸይድካ ወላ ሓንቲ ትኸውን ኢኻ ይፈልጥ እዩ ስለዚ መንፈስ ቅዱስ ክመርሓካ ኣገዳሲ ነገር እዩ ስለዚ ዳዊት ከምኡ ኢሉ ተዛሪቡ መንፈስ ቅዱስ ንቤተ ክርስቲያን መሪሑ ናብ ሓቂ ዘብፅሓሉ መን እዩ እንድሕር ኢልና ኢየሱስ ክርስቶስ እዩ ኢየሱስ ክርስቶስ መንገድን ሓቅን ህይወትን መን እዩ ኣነ መንገዲ እዩ ሓቂ እዩ ህይወት እዩ ስለዚ መንፈስ ቅዱስን ኢየሱስ ክርስቶስን ኣብ ሓደ ኣብ ፍጥረት ሓደ ንረኽቦም ኣብ ቃል ኣብ ሓደ ንረኽቦም ኣብ ኩሉ ኢና ንረኽቦም ስለዚ ኣነ ንስኻትኩምን ምስ መንፈስ ቅዱስ ዘለና ርክብ ኣገዳስን ዋናን ነገር እዩ ቀጽሊ ራብዓይ መንፈስ ቅዱስ ንምጽንናዕ እዩ ዝመጽእ እንታይ እንድሕር ኢልና እዚ ዓለም እዚ ዝሓዘነ ዓለም ብምዃኑ ሃዋርያት ካብ ኢየሱስ ተፈልዮም ምንባር ንዕኦም እንታይ ኮይኑ ከቢድ እዩ ሕጂ እንታይ ኢልዎም እምበኣር ሕጂ ኸባኹም እንታይ ክኸውን እየ ተፈልየ እንታይ ክኸውን እየ ክኸይድ እየ ኣበይ እዩ ዝገድፎም ዘሎ ኣብዛ ዓለም እዚኣ እዩ ዝገድፎም ዘሎ ምስ ኢየሱስ ከለዉ ኩሉ ጽቡቕ ነይሩ ኣጋንንቲ ክመጽእ ከሎ ኣጋንንቲ የውፅእ ይርእይዎ ክጠምዩ ከለዉ 2.5 እንጀራ ኣባዚሕ የብልዖም ሕጂ ግን እዚ ምስኦም ዝኸይድ ዝነበረ ጎይታ እንታይ ይብል ኣሎ ይኸይድ ኣለኹ ኸድኩ ይብሎም ኣሎ ድሓር እንታይ ክኾኑ እዮም ክሓዝኑ እዮም ኣድኡ ክትፍለዮ ከላ ቆልዓ ኣቦኡ ክፍለዮ ከሎ እንታይ ይስምዖ እንድሕር ኢልና ዝኽትምና ይስምዖ
زختمنا يسمع سلازم انت يقول الله كم زختامات اي حادقكمني نمنتاي كز انا نعوميو سلازم انت يلو تفكرن انت خوينكم تزازاتي حلو انا ابو خلم منو ايه نسو دما نزل على مساخاتكم زنبر كلمه صنانعي تاي غبركم كهبكم اتي انا خاب ابو زسدلكم مصنانعي كاب ابو زوص منفس حق مس مصغنا نسو انت خغبرلي تمسكر الله حجي انت عايز بزلو نمصننا عايز مصيو بينخا ختكون كلخا نغرات كله خبدكا خلو اب عالم ጭنق كبلكا خلو كبيد ነገር ናብ ህይወትካ خمص كلو ወይ حزن ክትሰምዕ كلخا تفوتو ሰብ ክፍለየካ خلو ابز تفلالي صገማትን ሽግርን ኣብዛ ዓለም እዚኣ ክትحلف كلخا اب كبيد ኩነታት ክትኣጡ كلخا من يزدليካ እንድሕሪልና بزي منفس قدوس كالك كصنانعنا زخيل ነገር የለን ናይ ሰባት ምጽንናዕ ውሱን እዩ ናይ ሰባት ምጽንናዕ ውሱን እዩ ቀደም ፈርስት ኤድ ይባል ፈርስት ኤድ ናይ ሓበሻ ፈርስት ኤድ ትፈልጥዋ ዲኹም ናይ ሓበሻ ፈርስት ኤድ እንታይ እዩ ድሕሪልኩም ከንፈርካ እንታይ ምግባር በቃ ሓዚኑ እንድሕር ዝኾነ ሓዚኑ እንታይ ይዝረክብ ሓበሻ መጀመርያ ይብል እዚኣ እንታይ ናይ ሓበሻ ፈርስት ኤድ ትባል ናይ መጀመርያ ፈርስት ኤድ ዝበካ እንድሕር ዝሕዝን ነገር ሰር ይዝብለካ ክልቲ ከንፈሩ ይመጽልካ ካብኡ ዝሓለፈ ክገብረልካ አይከነኒ መንፈስ ቅዱስ ግን ውሽጥ አትዩ ምጽንና ይህባካ መንፈስ ቅዱስ ግን ዝቆሰለ ነገርካ አትዩ ክዝንነው ዝኽእል ንሱ እዩ ሓዘንካ ክርድኦ ዝኽእል ንሱ እዩ ውሽጥካ ክርድኦ ዝኽእል ንሱ እዩ መስበርትካ ክርድኦ ዝኽእል ንሱ እዩ መውዳዕካ ክርድኦ ዝኽእል ንሱ እዩ ስለዚ ምስ መንፈስ ቅዱስ ዘለካ ሕብረት ንሱ እዩ መጽዩ ነቲ ቁሳል ነቲ ናይ ውሽጥካ ቁሳል ዘይት እንዳፍሰሰ ዝዝንነካን ዘጸናናዓካን ዘበርታዓካ ስለዚ ምስ መንፈስ ቅዱስ አገዳሲ ነገር ركبنا مس منفس بزي منفس قدوس ابز عالم زغن حالفو سلازي نخل لازم منفتوت منفس قدوس منفس قدوس زطعمنا نكون يغبعنا حمشاي سلا يسوع كريستوس كمسكري زمصي مسكر نسوي هذا غزي مسخاخر ابو انجيل نحنا بيننا يمسلنا نحنا بيننا يكوننا مسكر ماني يزبل زلو منفس قدوس بعلو مسكر يو عالم يسوع سلازي فلطتو سلا يسوع اب حواريات اب بيت كريستيان ام محبرو حاديرو كمسكريو زتغلصه انتايلنا يوحنس 10:25-27 اذا انا خاب ابو زسدلكم مصنانعي كاب ابو زوص منفس حقي مس مصغنا نسو خمسكرليو نسخاتكمون كام مجمريا مساينيركم يخم امو تمسكروا ليو سلاز كندي مسكر نرئ لنا كلتا مسكر نرئ لنا نمنتاينا نرئ زلنا بزي نحنا بزي منفس قدوس ولا حنط مسكرنات مس من دايو مس منفس قدوس سلازي نسخ مسكر الليو بزي منفس قدوس نحنا ندحر كيدنا اشغاري جن منفس قدوس مسانا ندحر كوينو جن انتاي يغون ندحر دايلنا هيز ميراك تامرات خو مخنياتو مسكر نسو بعلو سلازغون منفس قدوس كا تامرات ناي مغبار بحر اللو نت لبي انتاي غبرو يلوطو نت دندانا لبي نت برطع نت ترير لبي انتاي غبرو يفرسو يرتع رتع يمص بخيات يمص نعنا زمارخ غويتا منفس قدوس يمارخ سلازي خنا عين دحر كوينا بيتكريستيان كتسرح دحر كوينا هيوت كنمرح دحر كوينا خنمسكر دحر كوينا وانجيل كنسبخ دحر كوينا مجمريا بيتكريستيان كتردو زلوا منفس قدوس اگداسي ነገር ስለዝኾነ አጽሊ منفس قدوس كا كمالدلنا يخا زتلاك እግዚአብሔር አምላክ ባራ መንፈስ ድማ ከምኡ ንድኻምና እንታይ ይገብሮ እዩ ይድግፎ እዩ ከመይ ጌርና ክንጽሊ ከም ዝግባአና ኣይንፈልጥን ኢና ስለዚ እቲ መንፈስ ባዕሉ እዩ ብዘይ ንገር እህታ ዝምስክረልና ዝብልምነልና እግዚአብሔር አምላክ ባራ ሕጂ መንፈስ ንሕና ንገዛ ርእስና ካብ ንፈልጦ ንላዕሊ መንፈስ ቅዱስ ናትና ህይወት እንታይ ይገብር ይፈልጥ እንጽባሕ እንታይ ትኸውን ኣይንፈልጥን ኢና ሓደ ሓዊ ይጽሊ ድሓር መንፈስ ቅዱስ ኣብ ውሽጡ ዝኾነ ነገር መሊእዎ ናብ ሓደ ሰብ ክኸይድ እሞ እታ ነገር ዝኾነ ነገር ክገብር ከም ዝግብኦ መልእኽቲ ክወስ ሂብዎ ክኸይድ ከም ዘለዎ ልቡ ይመሎ ኢትዮጵያዊ
دحر مسحابو اتا ملأختي مسحابو اتي جيزه يخيد ابو جيزه يطفئ نوصايو بنفاريت كخيد دحر دا غوي تخده اتا نفاريت شون كيدا مسكدت اذا سبزي حجي كريستيان قال اما منفس قدوس قصصر تخونكا كل ነገር እንታይ ንጽበውካ ነፋሪት ከይዳ ነፋሪት ነዲዳ ንሱ ግን በህይወት ተሪፉ አምላክ መንፈስ ቅዱስ እንታይ ገይሩ አውሽጡ መሊኡ ክገብሮ ዘለዎ ነገር አዚዝዎ ነቲ ዝኣዘዞ ክገብር ከሎ እግዚአብሔር ይፈልጥ ሓደ ግዜ ክንሰምዖ እንድሕር ዘይክኢልና ብዘስምዕና መንገዲ እዩ ዝኸይድ نوح تزاز يهبنا منعو خنقبر كلنا كابت حماق نجر يبقى شعونا عنا واي أنا يخون جن أبكر مجابير واي أنا يكون نسنايو سلز نجارات كل يلواوت أو جابير نسناي يقبرو جابير نسناي يو زلوته جابير أملاخنا استمسكنا يكون جابير سناي أملاخ سلزي منفس قدوس أزيو إتي شاوعي منفس قدوس أقلتي كشيميو زتلاك تحر كنا قلقل إن حركونك بزي منفس قدوس أقلقلوت ولا حد تقلقل أي تقلنا تيولوجي سلسلة ما حركة يكونه بزح نجار فلت أسلة زلك يكونه مصحف قدوس بزح سلة زنبب كايوت راح يكونه كتقلقل زلك ويكا كتقلقل تقل أنت كتكون كل خايو إن حريلنا منفس قدوس كحركة خلبه سلازي تعيز قبر يدليكاي حوي يدليكي نهزبي مقواسخ تقواسي اللي قال كتنقر اللي ميسيوناوي غيروني ملأختنيا غيروني كل نقر نحرق ليخوكا اب هيوتكا كله ولا حنت تطوز بلكال بزي እግዚአብሔር بزي صاوعيت بزي ناي منفس قدوس ملأخ ግን كتقلقل كبيدي حدا عمد كتقلقل تخون شديش ورخ كتقلقل تخون مسكال الله مكر الله بزح نجار محلاف الله صاوعت نزل الله سبجن اتمولكوت هاو حيلي أوش تخوين منفس قدوس نقول له يخلك جابير أملاخنا استمسكنا يهون سلازين تايز بلنا سلازين رأسهم نتا بجزاء دمو زت ريا محبرن قويتان كتواسيو منفس قدوس ابيس قبصات جيرو أبقى شمكم كل موقاسن تاي قبرو حلو من يزي شيء مزل حجي منفس قدوس شيء مزل منفس قدوس شيء سلازي من شيء مكم يقولوا ماله منفس قدوس እግዚአብሔር አምላክና ይመስገን ስለዚህ ንምንታ አይተላ ይሁን ድሕሪልና መዝተላከ መንፈስ ቅዱስ ናአገልግል ተኸሸይ ቀጽሊ ካሊ ዓብር እስትንሪኦ ዚን ሸውዓተ ነጥብታት ሪኢና ኣለና መንፈስ ቅዱስን ቃል አምላኽን ሓንቲ ነጥብያ እሕፅራ ቢልና ክንሪኣ ኢና ብዛዕባ አምላኽ ኩሉ እንፈልጠሉ ቃል አምላኽ እዩ ናይ መጽሓፍ ቅዱስ ደራሲ ግን መን እዩ መንፈስ ቅዱስ ስለዚ ዝኾነ ይኹን መምርሕ ሕጂ ሓደ ግዜ ሰባት ይጋገይኦም እንታይ ይጋገዩ መስለኩም መንፈስ አምላኽ ይምበር ብመንፈስ ይምበር ገሊኦም ካ ኖ መንፈስ አምላኽ አይኮነን እንታይ እዩ ቃል አምላኽ እዩ ይባሃል አይኮነን ዲ ሕጂ እንታይ ይገብርዎም ሰብ ካፍልጠት ምርዳእ ዝተልዓለ ንመንፈስ ቅዱስን ንቃል አምላኽን እንታይ ይገብርዎም ይፈላልይዎ ግን እዚ እንድሕር ተረዲኡና ማለት እዩ ሕጂ ከመይ ጌርና ኢና ንርዳእ እዚ ገሊኦም ኖ ዘድልኮ በቃ መንፈስ ቅዱስ ምምላእ ጥራሕ እዩ ስለዚ ኢሎም ናብ ሓደ ሚዛን ይዘዝዩ እቶም ሓደ ኸዓ ኖ እዚ ጥራሕ ዘይኮነ ቃል አምላኽ ይዘድሊ ዋና ቪሽቲክ ነገር ቃል አምላኽ ኢሎም ከዓ ናብቲ ሓደ ሚዛን ይዘዝዩ ስለዚ እንታይ ይዘድልየና እንታይ ይብለና ቃል አምላኽ እንታይ ይፍልጠና ቃል አምላኽ ድሕሪልና እንታይ ዝብለልና ኣብ ካልኣይ ጴጥሮስ ምዕራፍ 1:21 ትንቢት ቅዱሳን ሰባት እዮም ብምንታይ بمنفس قدوس انتاي زغبرو تمريحهم كاب املاح التزاربو انبر كتو بفقاد سب اي مصن اتس نمبرو زلنا قال املاح كام انتاي زمصايو كام منفس قدوس زمصايو دحر كان تايلونا خي اب قال اي صاموئيل معراف 23:21 كي مودعتا زربا داويت ازيو داويت ود سيبل اتخاب اتي كب أبيلو زقومو سبعي اتقبو أملاخ يعقوب اتنا إسرائيل طعم زماري بل منفس እግዚአብሔር بمن بأي
تزاربه قالوا خا اب لساني امبره حج ابت لساني سي انت امبيرو يبلالو قال ስለዚህ እግዚአብሔር ጓሳዬዩ ዝጎድለኒ የብለይን አብሉ ምሽኻ ያውለኒ لنا ነጥቃል ክነምብቦ ከለና ማን ኣብ ልሳን ናይ ዳዊት ዘቀመጠ ማን ይቀምጥዎ መንፈስ ቅዱስ دحار منفس قدوس زنفسو صحفسي نتغساص يبلنا نمقنع لبن كله انتي يغبر يبل يتقم يبل انتي تا زنفسو تبل قال is spirit ويكا اتي scripture ويكا اتي استنفاساو قال እግዚአብሔር ዝبحال እሱይ መንፈስ አምላክ ዝነፈሶ ጽሑፍ ለካ አብዝኻ መንፈስ አብ ቃሌ ምን ይቀምጥን ይብል ስለዚህ መንፈስ ቅዱስን ቃል አምላክን እንታይ አይኮኑን ነው አይፋላለ ቃል አምላክ በዘይ መንፈስ ቅዱስን ተንቢብካዮ አይከውንን አይኮነን መንፈስ ቅዱስ ከአብዘይ ቃል አምላክ ጋር አይከውንን ስለዚህ ቃል አምላክ ተረዲእካ የኻምስ መንፈስ ቅዱስ ስለዚህ እዚ ክልጥዩ ላዕለዋዩ ልዕል ዝኾነ ይኹን ነገር ግን መምርሒና እንታይ እንድሕሪልኩም ምክንያቱም ናይዚ ደራሲ ዝመን ስለዝኾነ መንፈስ ቅዱስ ስለዝኾነ ቃል አምላክ ልዕል ኩሉ ተረዲእኩምኒ ሕጂ መንፈስ ቅዱስ ድላዩ ይበልካ ምስቃሉ ዝጻረር ነገር አይዛረብኒ ምስቃሉ ዘይከይድ ቃል አይዛረበካ ንምንታይ እንድሕሪልኩምኒ ናይቲ ቃል ደራሲ ንሱ ስለዝኾነ ስለዚህ እንገብሮ ዘበለ ሁሉ ኣብ ምንታይ ዝተመስረተ እዩ ኣብ ቃል አምላክ ዝተመስረተ እዩ እግዚአብሔር አምላክ ባረክ ቀጽሊ ስለዚህ መንፈስ ቅዱስ መኒው ኢልና እግዚአብሔር አምላክ ባረክ መንፈስ ቅዱስ ንምንታይ ተላኢኹ ኢልና ሕጂቶም መጠቃለሊ ዝዛረብ ዘለኹ ሓይል ክህበና መንፈስ ቅዱስ ተላኢኹ ኢልና ካልኣይ ንሐሳዊት መታለሊት ዓለም እንታይ ክገብራ ክረትዓይ ዝተላእከ ኢልና ሳልሳይ ንሰባት ሓቂ ከፍልጦም ናብ ሓቂ ክመርሖምን እዩ ዝተላእከ ኢልና ራብዓይ መንፈስ ቅዱስ ንምጽንናዕ እዩ ዝተላእከ ኢልና ሓምሻይ ስለ ወዲ ስለ ጎይታ ኢየሱስ ክምስክር እዩ ዝመጸ ኢልና መንፈስ ቅዱስ ክማልደልና እዩ ዝተላእከ ማለት አምላክ በውሽጥና ገይሩ መንፈስ ቅዱስ በውሽጥና ኮይኑኻ እንታይ ይገብር ይጽልይ ስለምታይ እንታይ ከም ንጽልይ እንፈልጥን ኢና ሓደ ሓደ ግዜ እንታይ የጋጥመና እንፈልጥን ኢና ጽባሕ እንታይ ይኸውና እንፈልጥን ኢና ብዛዕባ ጽባሕ ዝፈልጥ ግን መን እዩ ጎይታ እዩ ስለዚህ መንፈስ ቅዱስ ስለዝፈልጥ ብልሳን ክትጽልይ ከለኻ ሓደ ሓደ ግዜ ኣብ ህይወትካ ንስኻ ዘይትፈልጦ ነገር ከም ዝኸውን ክረዳኣና ክኽእል ኣለዎ ሕጂ መንፈስ ቅዱስ ክማልደልና ሻውዓይ መንፈስ ቅዱስ አገልገልቲ ክሸይም እዩ ዝተላእከ ኢልና ድሓር ከዓ እንታይ ርኢና ዓብ ርእስቲ ከዓ መንፈስ ቅዱስን ቃል አምላክን ካሪና ስለዚህ ሰለስተ ዓበይቲ ርእስቲ ኢና ርኢና መንፈስ ቅዱስ መን እዩ ዝብል ብዛዕባ መንፈስ ቅዱስ መንነት ርኢና ፐርሰን ከም ዝኾነ ዝጉሂ ዝሓዝን ዝመርሕ ከም ዝኾነ ርኢና ኢና ልክዕ ብኡ መጠን ድማ መንፈስ ቅዱስ ንምንታይ ተላኢኹ ዝብል ከዓ ካብቲ ብዙሕ ዝተላእኾ ሸውዓተ ነጥቢ ርኢና ኣለና ካብተን ሸውዓተ ነጥብታት ምስ ረኣና ከዓ እንታይ ርኢና እንድሕሪልኩም ኣብ መወዳእታ መንፈስ ቅዱስ ከዓ መንፈስ ቅዱስን እንታይ ርኢና ከዓ ቃል አምላክ ስለዚህ መንፈስ ቅዱስን ቃል አምላክን ከዓ ርኢና ማለት እዩ እግዚአብሔር አምላክና ዝተመስገነ ይሁን ቀጽሊ ድሓር እንታይ ርኢና መስለኩም ሸውዓተ ምልክታት ርኢኹም ኣብቲ ነገር እንታይ እዮም እዞም ሸውዓተ ምልክታት እንታይ እዮም ዘርእዩ እንድሕሪልኩም መንፈስ ቅዱስ በዞም ሸውዓተ ነገራት ተገሊጹሎ ከም ምንታይ ተገሊጹሎ ከም ንፋስ ተገሊጹሎ ወንጌል ዮሐንስ 3:8 ግብረ ሐዋርያት ምዕራፍ 2 ቁጥር 2 እንድሕሪኹሞ ከም ንፋስ እዩ ተገሊጹ ከም ዘይቲ ተገሊጹ እዩ እግዚአብሔር አምላክ ባረክ ዕብራውያን ምዕራፍ 1 ፍቅዲ 7 بزيت حاجوس كم استقبعنا يقلص يسلزي كم زيتي تقلص الله بقرن جيرون قدم داوود قبع كله زيتي بمنتهي تقبيو بقرن زيت جيرون كم زقبوا إنا نرئي سامويل كم زقبوا إنا نرئي كابونا أبوها منيو ساولجن ببرله زيت خم استقبعها نرئي كم حوها نرئي كم حول السان مسيو أبهم كم أب حواريات كم زعرفة قبل حواريات معرف كلته بزح جزء استمهرنا يوصل لزخنة سلت فلت وايو قبل حواريات معرف كلته فقد سلسته كم حور إنايو عندنا كم ماي
ዝጸመን ተሎ ናባይ ይምጻእ ካብ ከብዱ وحاضر ما هيوتك خوني كفلفل أيو سلازي منفس قدوس كم ما يون تجليز أيو فلفل ما يخون أو خاي فلفل كم فلفل ما يكوينه يجلس عندنا كم رجبي ما تيوس معرف سلسلة فقط 10 شديش كز ما كل وقت يسوع كريستوس أبلع علي من تزاريبه بوز سمر كفتو ودي نسيما نعون تكبر ويلو سمعيلو أب تمكت ما يجمع أب ولد منفس قدوس كل جزء مستقلة شيء وقت يسوع كريستوس أبي الله أو يتمق الله هاي عندي منفس قدوس بخمسة مسيح برجع بمثلي رجبها مسيح سلازي أب تمكت ما أنت نرى لنا أب ول منفس قدوس نرى لنا سلازي أبو بمنتعي تجلس عند حريلنا بمثال رجبي كم تجلس نري رابع إفسون معرف حدث 10 سلسلة قال أملاح مس سمعكم نتقال حق مسفلتكم بمنتعي بمحتم منفس قدوس انتهي قبركم تحتمكم سلازي محتم قال لكم أوشتو هاللويا محتم أنت إذا الرجاجس عند حريلكم ناي حدا بعل سلطان authority إذا الرجاجس ناي حدا بعل سلطان ناي إرترا محتم عند حريهم ناي منجستي إرترا بعل سلطان كم زلوا أبوه شعوها باسبورت ندحر كوينو فيزا ندحر كوينو أو تريو أمريكا ندحر واقعيلكم ناي أمريكا سيل أو انتاي تريو بعل سلطان كم زخونه كأتوقعكم كم زغل نا أمريكا كأتوقعكم كم زغل اتمحتم تاي قبرلكم الرجاجة لكم الله بمحتمو مالت ناي نعاكم من منفس قدوس هبانا أخمس كله قويتا خمس تقبلك أب نفس وكفك انتاي غير الله منفس قدوس محتم هاللويا انتاي غير كله حاتمو كالو سلازي محتم منفس قدوس أبكسا صلاة خازر يونسيو تحاتم كامن صلاة سخاكوات ديرا خايو صلاة خيري وين صلاة ريو نمن دا كم زخونكا محتم منفس قدوس كم زلك دحار كأنت إلنا عربون كايل أبي فيسون حدا 14 اتعربون منفس كم زلنا عربون كوينو خمسة واحد نري اتعربون إذا أنت يدحرلنا نابتا منجست أملاخ كم نعتو نابو فتشون كم زجبرنا كل حيلي أبو خمزلو أملاخ كم زخونه إذا أملاخ دما كم عربون منفسو دما مسمن الله أباينا بخاتكم من الله سلازي إذا يوم شوعتنا تبتات دما منفس قدوس تجلس اللهم من قدتات يوم إجابير أملاخ يباركم صقوا يبزحلكم حبيرنا نصلي هاللويا هاللويا آمين هاللويا قويتا نمسجنا كالنا أبو قال حقها قويتا فلتت حقها እግዚአብሔር አምላኬ ኣብ ህይወትና ተአምራት ይገብር መንፈስ ቅዱስ ክንፈልጠካ በአምላክነትካ ክንፈልጥ ስለ ዝረዳካና ስለ ህያው ቃልካ ተመስገን قويتا مساخا خنبر نعخا تعيمنا قويتا مساخا كنملالس قويتا دمسخا خنسمع كتمرحنا كتمهرنا بنخد الله من قد كله تريئنا منفس قدوس كتدقفنا سألنا سلا كله نقر تمسجن نو حيل منفس قدوس أب أقل قلتي كله يكون أب حزبنا ناي منفس قدوس سلام ناي منفس قدوس عرفتي يكون እግዚአብሔር አምላክ ነመስግነካና ክብረካና አለና ስለ ህያው ቃልካ ተመስገን ኣብ ቃልካ ክንነብር ድአና በዚ ቃል ፈሊጥና ንዓኻ ክንስዕብ ምሳኻ ድማ ጎይታ እነሆ ከምቲ ንስኻ ትደልዮ ኮይና ክንነብር ድአና ክብሪ ምስጋና ዕቤት ካብ ዘለዓለም ንዘለዓለም ነተዓብ ስምካ ይኹን ብስም ተፍቅሮ ወድኻ ኢየሱስ ክርስቶስ አሜን